ሓድሽ ወተሃደራዊ ዕንደራ ወያነ ስለምንታይ? ንምንታይ ዕላማኸ? ጃንዳ ወያነ ናይ መጨረስታ እዩ ንዝበልዎ ሓድሽ ወተሃደራዊ ዕንደራ ይዳለዉ ከም ዘለዉ ምስጢር ኣይኮነን። ወጋሐ ጸብሐ ተጠሊዖም፣ ካብዚ ንላዕሊ ክንጻወር ኣይንኽእልን ኢና፣ ንጸላእትና ኣብ ዝሓጸረ እዋን ደምሲስና ብዓወት መሰስ ኢልና ክንወጽእ ኢና እናበሉ ክጀሃሩ ኩሉ ይሰምዖ ኣሎ። ብኸምዚ ዝበለ ዕሙት ሕልምን ዘይተኣደነ ፈኸራን ናብ ህጉም ክኣትዉ ፋልማዮም ኣይኮነን። ቅድሚ 24 ዓመት ኣብ 1998 ዝምድና ክልቲኡ ሃገራትን ውድባትን ብመጠኑ ጽቡቕ ኣብ ዝነበረሉ እዋን መንገዲ ጥልመት መሪጾም፣ ዝተኸፍለ ይከፈል፣ ዝጠፍአ ይጥፋእ፣ ዝዓነወ ይዕኖ ኢሎም ዝኣወጅዎ ኲናትን ውዒሉ ሓዲሩ ናብ ውድቀቶም ዘምርሐ ኣዕናዊ ሳዕቤናቱን ዝርሳዕ ኣይኮነን። እቲ ኲናት ብስምምዕ ኣልጀርስ ደው ኢሉ ናብ ፍርዲ ምስ ተኸደ እውን፣ ኣብ ክንዲ መገዲ ሰላምን ጣዕሳን ዕርቅን ዝመርጹ፣ ነቲ ስምምዕ ጠሊሞም፣ ንብይን ዶብ ነጺጎም፣ መሬት ኤርትራ ጎቢጦም፣ ከንቱ ተጻብኦኦም ን20 ዓመት መመላእታ ምቕጻሎም እውን ናይ ትማሊ ዝኽሪ እዩ። ኣብ ሕዳር 2020 ቅድሚ ዓመትን መንፈቕን ድማ ኣዋጅ ምሕዝነትን ሰላምን ኤርትራን ኢትዮጵያን ተሓሲሞም፣ በጃኹም ግደፉ፣ ኲናት ኣየዋጽእን እዩ ዝብል ምኽርና ንዒቖም ውግእ ክጅምሩ ከለዉ፣ እዚ ሰሜን ደምሲሶም ንኢትዮጵያ በጽቢጾም፣ ንኤርትራ ኣንበርኪኾም ጎብሎላት ዞባ ክኾኑ ብቐትሩ ሓሊሞም ነይሮም እዮም። ኣይሰለጦምን፣ ከቢድ ስዕረትን ክሳራን ወሪድዎም። ድሒሩ ብሰንኪ ግዳማዊ ጸቕጥን ዝተገብረ ጌጋታትን መንግስቲ ኢትዮጵያ ሰራዊቱ ካብ ትግራይ ኣውጺኡ ምቁራጽ ተኹሲ ምስ ኣወጀ፣ ካልኣይ ወፍሪ መጥቃዕቲ በጊሶም ኣዲስ ኣበባ ክቆጻጸሩ ውዱእ ወሲዶሞ ነይሮም። ሽዑ እውን ማይ ዓኲቶም ተሪፎም። ብጸረ መጥቃዕቲ ድማ ናብቲ ዝተበገስሉ ተመሊሶም። ካብ ሕሉፍ መሪር ተመክሮኦም ስለ ዘይተምሃሩን ዘይመሃሩን፣ ህልቂት ናይቲ ብስሙ ዝመጻደቑ ህዝቢ ትግራይ ስለ ዘየሕምሞም፣ እቲ እንኮ ዝዓጦም ነገር ስልጣኖም ጥራይ ስለ ዝኾነ፣ ሕጂ ንሳልሳይ ግዜ ከበሮ ኲናት ይሃርሙ ኣለዉ። ጃንዳ ወያነ ንኲናት ኣንቂዶም ከም ዘለዉ ጥራይ ኣይኮነን ኣግሂዶም ዘለዉ። ዕላማታቶም እውን ኣይሓብኡን። ቀንዲ ዒላምኦም ኤርትራን ህዝቢ ኤርትራን እዮም። ኣህጉራዊ ሕጊ ሉዓላዊ መሬት ኤርትራ ምዃኑ ንዘረጋገጾ መሬትና ዳግም ምጉባጥ፣ ክቱር ጽልኦም ዝድርኾ ዝምታን ግፍዕን ኣብ መሬት ኤርትራ ዳግም ንምፍጻም፣ ከምቲ ኣብ ኢትዮጵያ ኣብ ክልላት ኣምሓራን ዓፈርን ዝገበርዎ ንኤርትራ ንምምብርካኽ፣ ጽባሕ ድማ ንኤርትራ ዝጎበጠት ኣፍደገ ባሕሪ ዘለዋ ዓባይ ትግራይ ምህናጽ። ኣብ ኢትዮጵያ ነቲ ኣብ 27 ዓመት ግዝኣቶም ገበን ምጽናት ደቂ ሰብ ዝፈጸሙሉ ወልቃይት፣ ጸገዴን ሑመራን ዳግም ብምቁጽጻር መስመር ሱዳን ምኽፋት፣ ነታ ሃገር ኣብ ዘይውዳእ ህውከትን ምብትታንን ምሽማም እዩ ህርፋኖም። ኣብ ቀርኒ ኣፍሪቃ ድማ ነቲ ኣብ 2018 ዝተቐላቐለ ጩራ ሰላምን ምትሕብባርን ዓቢጥካ ንመላእ ዞባ ናብቲ ዝነበሮ ንሳቶም ዘካውስዎ ህውከትን ዘይምርግጋእን ሕድሕዳዊ ምንቋትን ንምምላስ እዩ እቲ ውጥን። ኣሸቀልቲ ወያነ ዝኾኑ ምዕራባውያን ሓይልታት ምስዚ ናይ ወያነ ገደል ዝኣፉ ጥሩፍን ኣዕናውን ዕላማታት ምሉእ ብምሉእ ኣይሰማምዑን ይኾኑ እዮም። ዘየማትእ ድሌቶም፣ እዚ እሙን ኣገልጋሊኦም ዝኾነ ጃንዳ ድሒኑ ክቕጽል ስለ ዝኾነ ግን፣ እዚ ወያነ ዘዳልወሎ ዘሎ ዕንደራ ናቶም ቡራኬን ደገፍን ከም ዘለዎ ግሉጽ እዩ። ኲናት ቅድሚ ምጅማሩ ዘድልዮ እኽሊ፣ መድሃኒት፣ ነዳድን ካልእን ብስም ረድኤት ክባጻሕሉ ድማ ይጓየዩ ኣለዉ። ንሕና ኤርትራውያን ህዝብን መንግስትን ኣብ ታሪኽና ኲናት ናፊቕናን ንኲናት ተሃንጢናን ኣይንፈልጥን ኢና። ክቡር መስዋእቲ ተኸፊልዎ ህያው ንዝኾነ ህላዌናን ናጽነትናን ሉዓላውነትናን ክብረትናን ንምክልኻል ግን ኣህጉራዊ ሕጊ ዘረጋግጾ መሰልን ሃገራውን ሰብኣውን ግቡእን ኣለና።